سلام تعنا هبلنا كوراتن كوران تخطاتلتي لوم تلفزيون نحز حزنا يوم زيناتات دهايلومي كم صعب اوادي نعمل لنا لايك شير سبسكرايب ناغوركم نختكتاتولنا بخبر بمعدام حزنا بزرزرم كنسجر اب ورار جونوسايد تግራይ ጥሜት ከም መሳርሕ ኩናት ኣብ ተግባር ከም ዝወዓለ ኣባል ፓርላማ እንግሊዝ ሎርድ ዴቪድ ኣልተን ደጊሞም ኣረጋጊጾም ሎርድ ዴቪድ ኣልተን ትማሊ ኣብ ፓርላማ እንግሊዝ ኣብ ዝሕለፍዎ መልእኽቲ ቅድሚ 40 ዓመታት ማለት እውን ኣብ 1977 ዓመተ ምህረት ኣብ ኢትዮጵያ ብፍላይ ድማ ኣብ ትግራይ ጋጢሙ ዝነበረ ሰብ ሰራሕ ጥሜት ኣዘኻኺሮም ናይቲ እዋን ዝነበረ ስርዓት ኣብ ኢትዮጵያ ዝነበረ ጥሜት ምስሉ ንኸይበላሾ ብምባል ሓቢኡዎም ዓለም ድማ ነዚ ስቕታ መሪጻ ዝበሉ ሎርድ ዴቪድ ኣልተን انتخنا جنا بي بي سي محرت ميت كم زلوا زرقي دوكمنتري مسرحم عالم فحتر ترجمي رايولم انتخنا نمليونات كاموت عايد حنتن حزي اب 21 كفل زمن اب تግራይ ካብ 2013 ክሳብ 2015 ዓመተ ምህረት ንኽልተ ዓመታት ዝተኻየደ ኩናት እውን መንግስቲ ኢትዮጵያ ጥሜት ከም መሳርሒ ኩናት ተጠቂሙ እናሃሎ ዓለም ሪኣ ከም ዘይራኣት ሓሊፋቶ ብምባል ይኹንኑ ዴቪድ ኣልተን ኣብ ወርሒ መስከረም 2023 ንመንግስቲ እንግሊዝ ጻውዒት ተቅሪባ ነይረ ኣብ ትግራይ ዘሎ ጥሜት ጎንጽ ዝወለደ እንተ ይኮነስ መሳርሒ ኩናት እዩ እዚ ድማ ኣነ ኣብ ዝመርሕዎ ሓደ መጽናዕቲ ተረጋጊጽ እዩ ውጽኢት እቲ መጽናዕቲ ተጋሩ ብሙሉእ ወይ ብኽፋል ንምጥፋእ ዝዓለመ ከም ዝኾነ ተረጋጊጽ ኢሎም an intent to destroy Tigrayans as an ethnic group in whole or in part. This is one of the criteria for the crime of genocide. እዚ ገበን ጽንተት ወይ ድማ ጆኖሳይድ ይልካ ንምቕማጥ ሓደ መለክዒ ዝብሉ ኣልተን ጆኖሳይድ ምዃኑ ካሊእ መረጋገጽ ድማ ወሊድ ምኽልካል እዩ ማሕፀን ተጋሩ ክወልድ የውልን ዝብል ጭርሖ ጸላእቲ ከም ዝነበረ ብምዝኽኻር እዚ ድማ ናይቲ እዋን ሚኒስተር ጉዳያት ወጻኢ ፊንላንድን ፍሉይ ልኡኽ ሕብረት ኣውሮፓን ፔካ ሃቪስቶም ናብ ኢትዮጵያ ብምምጻእ ሰበስልጣን ኢትዮጵያ ተጋሩ ንዝቕጽሉ 100 ዓመታት ክነጥፍኦም ኢና ክብሉ ቃል ብቃል ነጊሮም ንዝበልዎ ካሊእ መርኣያ ጆኖሳይድ ምዃኑ ጠቒሶም እዮም ዓለም ኣብ ልዕሊ ህዝቢ ትግራይ ዝተፈጸመ ገበን ጆኖሳይድ ብሽሙ ደፊራ ክትጽውዕ ዘይከኣለትሉ ምኽንያት ዝሓቱ ኣባል ፓርላማ እንግሊዝ ሎርድ ዴቪድ ኣልተን ተሓታትነት ዝምልከት ካሊእ ዝተረስዕ ጉዳይ ምዃኑ ገሊጾም What is being done to bring those responsible to justice? ንሰላም ንቃለስ ግን ኢድና ኣይንህብን ክብል ሓደ ላዕለዋይ ኣመራርሓ ሰራዊት ትግራይ ገሊጹ ዘይትመሓው ተኽሊ ዘርእስታ መጽሓፍ ገድሊ ኣብ ዝተመረቐትሉ እዋን ተረኺቡ መልእኽቲ ዘሕለፈም ጀነራል ዮሐንስ ወልደ ጆርግስ ጆን መዲድ ሕዚ ፖለቲካ ትግራይ ኣይጣዓየን ሓሚሙ እዩ ዘሎ ኢሉ እዚ ፖለቲካ ናይ ትግራይ ፖለቲካ እኳ እንተኾነ እዚ ፖለቲካ ይምልከተና እዩ ዝብሎ ኣሎ ብዙሓት ተጋሩ ዘይኮኑ ምዕራባውያንን ኣውሮፓውያንን ካልኦትን ይብል ብዓውዩ ድማ ኣብዚ ኣብ ቀረባና ዘሎ ዘድመየና ዘጽነተና ግን መኪትና ደው ዘበልናዮ ስርዓት ኢትዮጵያ እዚኦም ኣብቲ ፖለቲካና ኣለዎም ኣብ ዓለም ክሳብ ዘለና ኣብዛ ሃገር ክሳብ ዘለና ተፈትወት ጸለ ኣብ ፖለቲካና ኣለው ኮይኑ ግና ኩሉ ክንፈቅደሎም ኣይግባእን ይብል ኣይና ኢና ንፈቅደሎም ኣይና ኣና ዘይንፈቅደሎም ግን ክንፈል የለና ንፈቅደሎም ኢና ዘይንፈቅደሎም ኣይንፈቅደሎም እዞም ሕዚ ኣብ መሪሕነት ዘለው ናይ ትግራይ ፖለቲከኛታት ጸገም ፈጢሮም ኣለው ዝብል ጀነራል ጆን መዲድ እዚ ጸገም ግና ክፍታሕ እዩ እዚ ፖለቲካ እዚ ንምንታይ ናብ ሽግር ኣትዩ እዚኦም ፖለቲከኛታት ንምንታይ ከምኡ ኮይኖም እዚ ኩሉ መከራ ሓቢርና ይሕለፍና እንዲና ምሳና እንደው ይሕለፍዎን እዮም እቲ መከራ ይብል ብዙሕ ሰብ እወ ምሳና ሓሊፎም ወይም ኩሉ ነገር ግና እቲ ወሳኒ ኣካል ካሊእ ከም ዝነበረ ይዝገልጽ ጆን መዲድ ወሰንቲ ግና ይነበረን ወሳኒ ህዝቢ ነይሩ ኩሉ ነገር ናብዚ ደረጃ እዚ ክንበጽሕ ዝገበረት ህዝቢ ሕጂ እውን ፖለቲካና ተዘሪጉ እቲ ህዝቢ ክዕርየ ፖለቲከኛታት ኩሉ ኢሎም ወይም ዝበሃል ኢሎም ምሽጥር ዝወጽእ ተሃልዩ ጽየምዎም ዝጽለም ተሃልዩ ተጸሊሙ ዝጽረፍ ተሃልዩ ተጸሪፉ ዝሕንከር ተሃልዩ ተሓንኪሩ ኩሉ ገይሮም ወይም ሕዚ ዝቐርዮም ጸጽብቑ እዩ ናብዚ ክምለሱኦም ዝመልሶም ድማ ህዝቢ ይብል ጆን መዲድ ህዝቢ ትግራይ ዝስዕር ተወዲቡ ዝስዕር እንተሓዊሩ ህዝቢ ትግራይ ዝስዕር ሓድነቱ ኣጠናኺሩ ዝብል ጀነራል ጆን መዲድ ፖለቲከኛታት ግና ኣብዚ ጉዳይ ሕማቕ ነገር ይሰርሑ ከም ዘለው ይገልጽ ፖለቲከኛታት ዋና ዕላማኦም ስልጣን እዩ ሰራዊት ትግራይ ግና ካሊእ ዕላማ ይብሉን ንመስዋዕቲ እዩ ተሰሊፉ ዝቆጻጸሮ ስልጣን ይብሉን ስልጣን ሓሲቡ ዝተጋደለ ተጋዳላይ የለን ኣብ ግንባር ተሰሊፉ ናይ ህዝቢ ደጀን ተጠቂሙ ጸላኢ ክስዕ
ክስዕር ተሰሊፉ ስለዝኾነ ሓይልታት ጸጥታ ንህዝብና ንርአም ኣብ ጎኒ ህዝብና ንኹን ህዝብና እዩ ኣዕዊትና ሕዝውን ህዝብና ክዕውተና ይኽብል ገሊጹ ሰራዊት ትግራይ ድማ ንዝኾነ መሳርሒ ፖለቲከኛ ከምዚ ይኸውን ኣረጋጊጹ ፖለቲከኛታት በቲ ይኹን በቲ ንሰራዊት ትግራይ ክጥቀምሉ ከም ዝደልዩ ዝገልጽ ጀነራል ጆን መዲድ ይኹን እምበር ሰራዊት ትግራይ ንህዝቢ ጠጠው ዝበለም ንማንም ፖለቲከኛ መረጋገጽ ድልየቱ ዝቆመ ሓይል የለን ምስቲ ህዝቢ ጠጠው ዝብል ፖለቲከኛታት ዘሊሎም ዝኽተሎም ዕጡቕ ምስኣኑ ክምለሱ እዮም ናብ ማንም ኣይኸዱን ኢሉ ትርጉም ሰላም ካብዚ ህዝቢ ብላዕሊ ዝፈልጥ የለን ካብዚ ሰራዊት እዚ ብላዕሊ ዝፈልጥ የለን ብዛዕባ ሰላም ከምህረና ዝመጽእ ልሂቕየ ዝብል ንመን ከም ዝነግሮ ዘሎ ኣይፈልጥን ምስ መን ከም ዝውዕል እውን ኣይፈልጥን ማለት እዩ ዝበለ ጀነራል ጆን መዲድ ንሕና ምርጫና ሰላም እዩ ኩሉ ነገር ብሰላማዊ መንገዲ ተግባራዊ ክኸውን ንሰላም ዝኽፈል ክንከፍል ኢና ኢድና ግን ኣይንህብን ኢሉ ኩሉ ነገር ብሰላማዊ መንገዲ ተግባራዊ ንከውን ኩሉ ንኸፍሎ ንሰላም ንኸፍሎ ነገር ክንከፍል ኢና ኢድና ግን ኣይንህብን بمغنيات حد كوينات السودان 3 مليون سبات كم استسددوا ود حورات منقستات عالم فليتم حد عامة منفقن أبزغ صار حد كوينات السودان لعلي 3 مليون سبات كم استسددوا زحبروا ود حورات منقستات عالم من الباش اتخونات بزين تقصيلو اتي أهاز أوشت 3 سمونات كزايد كم زخير سقعاتو جليسون اتي حد كوينات إن تقادة خمزر كبز تقصوا ود حورات منقستات عالم كان سبات نخسددوا مغنيات مخان حبيرون أود حورات منقستات عالم متحبابر سدتنيات السودان مامادو ديان بالدي نزينا وكيل فرنساي كم استزاروهم كوصر سدتنياتات بب معلتو إنه وسخي يزركم برقص ون مقداد تخوينا سعيبو 18 أوارح أو زي ملأم أستاذ 3 مليون سبات تسديدهم يوم إزوم سدتنياتات سقعتنينات زحاتتون يوم نعمنت نابها قرم استمولسو دو سوداناويان يركبوهم سلازي حزيقات إمنا زلو من الباشون أوشت 10 عامتات كابزرنا يوز خفايم اتيز حزن نجر ازيا نايلوم السودانيا كبلو أصقامنت اتي خونتات قليس أمالو مامادو ديان باليم كابتم ستسددو 3 مليون سبات اتوم 25 شح أبز حلفو خلي تقنات راحنا بشار زعاتو 5 خونو وسيخم قليسهم دوات تساقيرهم كابز سددو تفناقلتي اتوم 800 مئتاو هساناتن عديتاتن كم زخون دما مردعتاو الدحورات منقستات عالمية ملكت أمونغو سراوي السودان حيلو هابدا قفن زكاير زولو خينات نتمازابلت سبات حاجات المقراب أصقام 5 قورو إيزقلات مردعتا العلواي كوميشن سدتنياتات كم زملكتهم 26 مليون سبات نتمية تقالي عميركم بحفشا كساب حزي 11.3 مليون سبات كم مربطهم تمازاويلهم كم زركو مع خناز زينا الناس أبصابا يركبام أب غازا جهوز تتحازو إسرائيلاويان كساب زلقعو مدقعت خمز غصل قدماي منستر إسرائيل بنيامين نتانياهو قليصم قدماي منستر نتانياهو لومي بمعخنا زينا تهاجر أبزهو مجلسين مرهي حماس يحيى سينوار بجigna سراويت إسرائيل كم استقتل علاو غيرهم وتادرات إسرائيل نتي بشوعات تقمتي أبلع إسرائيل استفتصم مدقعت حنسيصو زتكبر مرحي حماس نزولو يحيى سينوار أب غازا نلعل حد عمد كهدن ودحر مصنع خمس قتلو قليصملهم ودسسان حدن عمد يحيى سينوار مس حلوتن كاب إسرائيل بزتتحاز جهوتات مكلاخل تتقيمون أبتحت بعد تتحاويو كم زحلفو إيزنقر أموداتا جن أبدوباوي كازا هاند بسترخ وخوينم قطري حلاوي وحدات يوم نيرم مسؤو كابتم جهوز تتحاز سوات ولا حدا خمزين برا تحبيرو لهم منستر مكلخال إسرائيل يوآف غالانت سينوار كم أزاز زي كونس إنا تقدقتن إنا تساددن يمويتم لننو سخدحن إن هذا من كل يمويتم إزين كلهم صلاتنا نصر ملئخت إيلهم إسرائيل مجمرا جيزي سينوار أبقى قتل تخولوتات كم زلو مرمرات كايد كم زلان بحامس دحر قطري نيرو زفلطتهم زي حبريتا خابس تغلصلو اوشت دقائق دمان يحيى سينوار كم استقتل بمحبراو ميدياتات تزرغيهم اتي استقتل سب مرحي حماس سينوار مخانو بمرمرا زرغاغص اسرائيل سينوار تاليو ختبل بوقع فليتام يحيى سينوار ابز حلفه باسرائيل نستقتلوا مرحي حماس اسماعيل هانيان توكيو مرحي زخوناي Today the mastermind of this day of sheer evil is no more. قدماي منستر إسرائيل بنيامين نتانياهو اتي سيطان إلوم زصوعو خمسة عليه كوان تغلصون كوينات إسرائيل أبك أزاقن كم زي تزازم فليتهم اتي بشوعات تقمت استفتصم دبداب كاب مدقعتي هولوكوست قصيلهم أبلع لحزب جوش استفتصم مسكح خي تكباري زوالو نتانياهم بفلايتهم بحماس بجهو تتحيزم زلو لعلمي تسابات كي تلقوهم إسرائيل وفرات أوتو كم زي تبل أرقاقي صمالهم مقتلتي يحيى سينوار سعيبو إيران زي تكبارنا حماس يحرون نمبر أي سكونم بمبال تقلز أبليوانوس زركب حزب الله دمام إسرائيل
እስራኤል ዋጋ ከም ትኸፍል ተሓኒሎም እስራኤል ክሳብ ሕዚ ብርክት ዝበሉ መራሕቲ ሃማስን ሂዝቦላህን ከም ዝቀተለ ዝፍለጥ እዩ እዚ ግና ነቲ ኣብ ማእከላይ ምብራቅ ተፈጢሩ ዘሎ ቅልውላው የህደዶ ኣጠራጠር ኮይነሎም እኳ ደኣስ ናብ ዝኸፍአ ኩነታት ንኸየምርሕ ስግኣቶም ዝገልጹ ብዙሓት እዮም ማሕበር ቁጠባዊ ጋዛ ካብ ዝገደደ ናብ ዝኸፍአ የምርሕ ከም ዘሎ ይግለጸሎም ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ጋዛ ዳርጋ ኩሉ ሰብ ኣብ ጥሜት ይርከብ እዚ ድማ ኢሰብኣዊ እዩ ይብሉ ንምግብን ኣፋውስን ሓዊሱ ሰብኣዊ ሓገዝ ናብ ጋዛ ብህፁፅ ንኽኣቱ ውድብ ጥዕና ዓለም ይጽውዕ ዝበሉ ዶክተር ቴዎድሮስ ብቐንዱ ድማ ብሕፅረት ምግቢ ይሳቀዩኑ ዘለዉ ህፃናት ንኽበፅሖም ፀዊዖም ዶክተር ቴዎድሮስ ኣድሓኖም ሕዚ እውን ውድብ ጥዕና ዓለም ተኽሲ ጠጠው ንኽብል ይጽውዕ እቲ ትክክለኛ መድሓኒት ሰላም እዩ ኢሎም ክብራትን ክብራንን ክትከታተልዎ ዝጸናሕኹም እዚ ዳሃይሎሚ እዩ ንሎሚ ዝሓዝናዮም ዜናታት ዳሃይሎሚ ነዚኦም ይመስሉ ነይሮም ስለ ዝተኸታተልኩምና ኣዝና ነመስግን ሰላም ደሓን ኩኑ